زخبركم تخاتلتنا أبز حلفة حست مدبنا فيفا نوانش علم كلبات قريبا وزلو زرزر جنزبا وشلمات مقربنا الذكر كوينو أبزازا مصحف تمدب اتورد در زكاير اللعلت كب 10 تحمشت السنة كسب 10 سلسة تحساس بالكو نايم الحس معنك أف كوينو كب 10 تحمشت السنة كسب 10 سلسة حملة نمبالي نيروم أبن نفتصمو نؤس يخون عبيت جيجاتا تتسميمكم سلت سمعنا نمزقنا يقرتان حتى اللوم ناب قدما يتحستو على زينا سبورت حموس 27 مقابيتي سقاقركم سنة مكتتال تمالي أبترير قبطات زوبا كاتالونيا بسالساي مدرخ زقصله فولتا كاتالونيا اسبانياوي تقدماي UAE تيم إميريتس يوان أيسو تعويت اللام 216 كيلومتر نشفنت 33 تقرادن تحيزا نابتا زازاميد شاف حنصاص مستتصقعت كتفناجل نزجمرت غوجلن كسعرا ايسو نسلوفينياوي تقرادماي بورهانس غرو بريموز روغليج بكاميرا استفرد ناي قحسم صبي فللين صيفلوم امانيل غبرز غابيهر كاب عوت ايسو بكلت دقن 22 كاليت تفنتيتو مبل 4 ترتا هينوك ملوبرهانكا مبل 146 ترتا حيزون فصيمام بزي نايت مال عوتو يوان ايسو مر 14 ساعات 3:49 كالإيت مريحو نبيج أمال يزود الدر تركيبو اللهم زلعلنا الزور ناي معوات تخلص وهبو بريموز روغليش دما بشدوش كالإيت تفنتيتو كالأي كويني سعبهم أمانيل بزنايت مالو تسيتو أبدمر جيزي 11 مسالة محيشو نمبل 26 ترتا ديبهم لما حموس تكايد رابعيت مدرخون أبترير عقبتات 187 كيلومتر تشفنيام أرسنال كابتي عين بزحيو ظلون بكلبو نيوكاسل واغو أمنا تغانينو كقربي زبلتون ألكسندر إيساق تاليا نا فرنساوي من سياد قاعي فرانكفورت هوغو إكتي كم معدواي قلت اللهم بمسرت زبزح معكنا زينا زقلصو زلوا نيوكاسل ملك واغا إرتراو شودناوي أتقعيا ألكسندر إيساق كم 150 مليون باوند إلى أقميتاتو كم زلا يوم اتي كند صعرا اب حقوق فامس محق خون كلو اب تشامبيونز ليج زساتفا درجه كتحزم زي تقلمو اتي تصاطاي كوت مزوسنجن التاريخ كعس اغري عباي بريطانيا باكافال تشيلسي موسس كايسيدو تتحيزن زلو زخبره ب 115 مليون باوند سبر واغا انت زي كوينو نابزر رباي كتعدمنيا بزقا نابتي كندينا إيسا أوكو انت زي كونه نعون عين تكلبات بريمير ليج ودي وزركب ود 22 عمت هوغو اكتيكت امزيزا كم زلات فليتوم جرمناويت كلب فرانكفورت ابز حلفو عمتات بتشطو زلا واغا زوصو تصاوتي باتواتنا بقدميت كاب سرع كلبات مخان بقي علام نكلو ماني ب 95 مليون ايرونا بي اس جي نمارموش ب 7 مليون ايرونا مانشستر سيتي امكل خال بي اس جي بقعاتو زر زلو ويليام باتشو ب 4 مليون ايرو أتقعي أندري سيلفا ناب أربي لايبزيك 25 مليون إيرو فيليبي كوستيتش ناب جوفنتوس 15 مليون كتقوسي خلوم نهجو اكتيك 6 مليون باوند تميناتو زلازا اب مثال البوندسليغا جيرمان ربعي ترتحيزا زمت عمتات تشامبيونز ليج نمقتاو تقال زلا فرانكفورت ابتي اليت اوروب او الدرز ساتفا كوتا كتحزن تبقيعه كاب عداغا كتسحبون تخوللهم اوش تشدشت ورحي نتوم كلت تورداريت غانتا كتكونا بقيعما زنبرو درو نابسيتي افانياتو زلا مارموشن اكتيكن كسيرا كتاتو زي ادمعيد غانتا كقيرا سلازخ اليوم اكتيك بزع عمت وددر 19 شوطا تمزغيبلا اللهم مارموش كساب ورح طر 10 شوطا تمزغيبلا نهلو يو نا مانشستر سيتي غيزوم نيوكاسل نزغنا من سيت صاوتاي زنبر اكتيك بطر 2022 كا بي اس جي كتعدغو طلبا قريبا التصاوتاي مسنصغا بكبروسنا نا الكسندر إيسا اب صعبت كرامات عديغاتهم ابزي زغني هاغراو صوتا تحت 21 عمت فرنسا ني انجليز 5-3 ابزرت عتل صوتا هاتريك سرح اكتيك ابتي هاريكين ب21 شوط تازمر حزلو بلص امزغابي شوط بوندسليغا ب13 شوطاتو اب 7 ترتا تسرع زلط قعيوم شمونت قرباتون بمكيات نفرانكفورت كسابزا علت اب كوتا تساتفو تشامبيونز ليج نغترغ ترؤوز العلى كوين رخبام
ሓንቲ ካብተን ብሕጽረት ቁጽሪ 9 ቃዒሳ ቀያ ዘለዋ ክለባት መድረኽ ፕሪምየር ሊግ ዝኾነት ኣርሰናል ነዚ ኣብ ሓደ እዋን እቲ ሓድሽ ቲየሪ ሄንሪ ተሰሚዩ ዝነበረ ኤክቲከ ክትዕድግ ምስ እትወፍር እውን ካብ ማንቸስተር ዩናይትድን ቸልሲን ተጻብኦ ከጋጥማ ምዃኑ ክልቲአን ከም ኣማራጺ ጠሚተንኦ ከም ዘለዋን ይግለጽ። እቲ ቀንዲ ምኽንያት በዛ ዓመተ ውድድር ንኣርሰናል ካብ ሊቨርፑል ብ12 ነጥቢ ፈንቲትዋ ዘሎ ሕጽረት ንምዝጋብ ሸወታት እዮም። ሊቨርፑል 69 ሸወታት ፕሪምየር ሊግ ከተመዝግብን ከላ ኣርሰናል 53 ብ16 ጎላት ካብ ኣዝትሕታ መዝጊባላ። ስለዚ ድማ እዩ ጸብለልታ ሸወትን ፈጺሙ ዘይዳረግ ሊቨርፑል 42 ኣርሰናል ድማ 29 ጸብለልታ ሒዘን ናብ ዛዘምቲ 9 ግጥማት በጺሐን ዘለዋ። እቲ ብጊዜያዊ ኣጥቃዓይ ሚኬል መሪኖ ዝቕለስ ዘሎ ቀዳማይ መስመር ኣርሰናል ብሓደ ቁጽሪ 9 ጥቃዓይ ምዕዳግ ጥራይ ዝፍወስ ዘይምዃኑ ኩሉ ዝሰማምዓሉ ሓቂ ኮይኑ ንረኽቦም። ድሕሪ ስዕረት ሃገራዊት ጋንታ ብራዚል ኣብ ኣርጀንቲና ስዕረት ኢልካ ትገልጾ ጥራይ ዘይኮነውን 4-1 እማን ስዕረት ብዙሕ ርእስታት እዩ ተላዒሉ ዘሎ። ነዚ ግጥም ነዳዲ ኮይኑ ካብ ዝወልዖ እቲ ንሽልማት ባሎን ዶር ይቕልስ ኣሎ ተባሂሉ ዝእመነሉ ኣጥቃዓይ ባርሴሎና ራፊንሃ ኣብ ሮማሪዮ ቲቪ ቀሪቡ ካብ ዝሃቦ መግለጺ ክንስዕሮም ኢና ኣብ ሜዳ ጥራይ ዘይኮነ እንኮላይ ካብ ሜዳ ወጻኢ ክንስዕሮም ኣለና እንተኮይኑ ታይ ኮይና ሞ ዘይንረትዖም ርግጸኛ ዝብል ንኩነታት ሃገራዊት ጋንታኦም ዝዘንግዐን እታ ናይ 2002 ሃገራዊት ጋንታ ብራዚል ሒዙ ዘሎ ዘምስል ፈኸራ ምስ ወንጨፈ ሰፈር ዕኮት ቻምፒዮን ዓለም ተንኪፉ ትንኽሳምሲዮም። ጾታ ምስተወደ ኣርጀንቲናዊ ኣካፋል ፓራዴስ ከምኡን ተኸላኸላይ ኦታሜንዲ ንራፊንሃ ብኢዶም ምልክት ብምግባር ዘረባይ ተብዝሕ ክብልዎን ከለዉ ናቶም ስኳ ብርሑቕ እቲ ስርዓት ክትሕዝ ድሕር ዘይብል ሓላው ልዳት ኣርጀንቲና ኤሚሊያኖ ማርቲነዝ እሞ ነቲ ካብ ሜዳ ዝወፅእ ዝነበረ ራፊንሃ ብቕድሚኡ ዝሓልፍ ዘሎ ተመሲሉ ኮነ ኢሉ ገጹ ከይተረፈ ሓዊሱ ገኒፅዎ ብምስጋር ዕግርግር ወሊዑ ተጻዋቲ ሃገራዊት ጋንታ ኣርጀንቲና ምስ ዝሰዓርዎን ሃገራውያን ጋንታት ክመላለሱን ኣብ ትዕዝብቲ ዘእትዎም ፍጻሜታት ክኸስቱን ድሕር ዝብሉ ይኮኑን። ድሕሪ ዝፀወታ ድማ ተኣኪቦም ንነፍሲ ራፊንሃ ናይ ሓደ ደቕ ዝኽሪ ብምክያድ ደጊሞም ኣርእስቲ ሰሪሖም ኣለዎም። እዚ ሃገራዊት ጋንታ ዋንጫ ዓለም 2022 ምስል ዓለት ኤሚሊያኖ ማርቲነዝ ብሽልማት ብሉፅ ሓላው ልዳስ ተዋህበቶ ገይሩ ሓደ ዘይንርስዖ ስእሊ ገዲፉልና እዩ። ንህፃናት ኣብነት ክኸውን ዘይከኣለ ስእሊ ብኡ ግን ኣይወድአን። ማርቲነዝ ባምቡላ ኪልያን ምባፔ ሓቂፉ ኣብ ጽምብል ዝተራእየሉ እውን ንሚልዮናት ኣህዛብ ኣቆጢዑ وحطين تبلكوا تقسمو إنجرو ناي أرجنتينا زحلف عمت وانش لاتين أمريكا مسل على الدماء نسلم تتصاوتي فرنسا زقوت الدرفي أب أوتوبوس النادرفو إنزو فرنانديز أب قصات محبراوي مراخبيتاتو زرقيحو أقرقر واللعيوم بزغنة مبقس زقار استي أبز دموق عوتا بمهرمت زي تسلف ليونيل ميسون نرافينها قوت يولوم ميسي بتكلت عوتاتهم حاقوسن مقلاص أب قصات محبراوي مراخبيتات أبز سفروت صحفيو نرافينها شففيل وحليفهم كم زكبل يحلو أي حلو نزاقان تامك تال وانا سرحيوم نزي دمو نايت مال عوتن أنصار أوراغاين ستمزقبن انقو حقو سنام نحنا كل جيزي بناتنا كعصة رأينا نزارب كبل نتي أبزعبيت تكلب بارسيلونا زدم مقزلو رافين هاب تزار مقدي بانداماتكا أي تلفلف زي سمع ملأخ تحليف اللوم حتى أتلتيكو مدريد هوليان ألفاريز أبزقت محانت شوتو زمزقب كوينو دحرت اوتا ميسن تزنبر كندي بخندي متود تباهيلو مستحاتت كلتوي سلسة شوتات موسخنا يام كبل نسون نهاجراويت غانتا برازيل أباج إلا اللوم شمونت تتصاوت مانشستر يونايتد كساب كرامات تريفوب زلو وحرص اوتات بحفشا نتا كلب بقوند دما نستاف مسلطان ربن اموريم كمننت زيك إلوم زمت عمتاب تاغانتا كقصلي كونن كتبل غازيت أميرر بزرزر أغريباتهم إذا كلب زعباك تعدقوم التخل تتصاوت ملكيتو وقعد صبح الزرب كله قم الزحاوسك كام مخان زحلف ايكونن سير جيم راتكليف ابتزا كايرو قلمت ايو إذا حجنا كايرو زلنا مزقواك سراحتنياتاتن كال نحسرتات زفوس سقمتاتن انت زين وسد زمت بعل الدت بزي كاش مترفنا نيرنا كبلي تسميعهم سلازي اب عدق تتصاوتي انت عينت كراماتيا كتحلف كتقمت انت زي كوينو تحق انيا وشت او حبريتا كتوصحو اصقاميوم
ኣብ ሕቁፋ ካብ ዝርከቡ ተጻዋቲ ንዝበዝሑ ከተፋኖም ምዃና ዝገልጹ ጸብጸባት ተደጋጊሞም ይጋውሑ እዮም። እዚ ብጋዜጣ ሚረር ወፂ ዘሎ ሓድሽ ሓበሬታ ድማ እቲ እምነት ኣሰልጣኒኡ ደጋጊሙ ዝፈታተነ ሓላዊ ልዳት ኣንድሬ ኦናና ኣብዛ ክለብ ክቕጽል ዝኽእል እንተኾይኑ ኣብ ዝተርፉ ዛዘምቲ ውድድራት ዕላማኣ ንኽትሃርም ብዘእምን ምምላስ ብቕዓትን ተዘይሓጊዝዋ ናብ ጠሚታቶም ዘላ ክልተ መንእሰያት ሓለውቲ ልዳት ምባላይ ክተርፍን እዮም። ኮንትራቱ ብሓደ ዓመት ተናዊሒ ዘሎ ወዲ 32 ዓመት ሃሪ ማጓየር እውን እንተደኣ ናይ ብራንዝዌይት መስርሕ ካብ ኤቨርተን ምዕዳግ ሰሊጡ ብዝፈረመ ሓንቲ ዓመት ከይሓዘቶ ክሽየጡ ካብ ዝኽእሉ ተጻወቲ እዮም። ኣብ ሃገራዊ ፀወታት እውን ብልጽነቱ ከመስክር ተራእዩ ዘሎ ፓትሪክ ደጉ ንምፍናውቲ ብዘይካ ማህረምቲ ካልእ ኣርእስቲ ዘይብሉ ሉክ ሻው ከቀላጥፎ ይኽእል እዩ ትብል። ብተመሳሳሊ ናይ ሻው ኣብዛ ክለብ ኣሕሊፎ ዘሎ 2 ዓመት ዘቕረበ ግዜ ብዘይካ መስበርቲ ኣበርክቶ ኣልቦ ኮይኑ ዝርከብ ሜሰን ማውንት እውን በዛ ሕጂ ሓዊ ተመሊስዋ ዘሎ ክገብር ከም ዝኽእል ከእምን ክሕተት እዮም። እቶም ክልተ ተቃዕቲ ራስሙስ ሆይሉንድን የሽዋ ዚርክዝን ንቀዳማይ መስመር ዓባይ ጋንታ መሪሖም ዓበይቲ ዓወታት ከምጽኡ ይኽእሉ ድዮም ወይስ ጠቕሊሎም ክቕበጹ ዘለዎም? በዘን ዝስዕባ ክልተ ዛዘምቲ ኣዋርሕ ኣሞሪምን ስታፉን ኣብ መደምደምታ ክበጽሖም ክልቲኦም ናብቲ ዝነበርዎ ሴሪኣ ናይ ምምላስ ተኽእሎ ከም ዘለዎም ይዝግለጽ። ቅድሚ ደምዲሞም ምምላሶም ግን ኣብዘን ዝስዕባ ክልተ ኣዋርሕ ብውሕዱ ክሳራታት ዝኣክለ ፈዊሶም ብመገዲ ኣውሮፓ ሊግ ናብ ቻምፒዮንስ ሊግ ከሰጋግርዋ እንተኽኢሎም የቕረ ዘይባሃለሎም ኣይኮነን። እቶም ፍርያት ኣካዳሚ ዛ ክለብ ኮቢ ማይኖ፣ አሌሃንድሮ ጋርናቾን ቶቢ ኮሌርን ከቢድ ወጻኢታት ጌራ ተጻወቲ ካብ ምዕዳግ ገላጊሎም ተወዳዳሪት ጋንታ ክገብርዋ ዘይክእሉ እንተኾይኖም ነቲ ኣጋጢምዋ ዘሎ ሕፅረት ካሽ ብ100% ዝፍውስላ ስለ ዝኾኑ ነዚ ዓይነት ረብሓ ተባሂሎም ናብ ዕዳጋ ከይወርዱ ኣብዘን ዛዘምቲ ክልተ ኣዋርሕ ከእምኑ ካብ ዝሕተቱ እዮም ብመሰረት ጋዜጣ ሚረር ዘቕረበቶ ጸብጻብ። ኣርሰናል ንሪያል ማድሪድ ናብ ጥዑይ ሜዳ እትያይ ሓደገትላን ዝሓለፈ ሰሙን ደቂ ኣንስትዮ ሪያል ማድሪድ ንኣርሰናል 2-0 ምስ ረትዐኣ ተጻወቲ ኣሰልጣኒትን ተሓላቕ ኣርሰናል ኢያን ራይትን ኣብ ጭቃ ጻዊተንን ስዒረናና ዘስምዕ መረረታት ምስ ወሓዙ እሞ ኣብ ጥዑይ ሜዳ እቲኹም ሕኔኹም ፍደይ ዝብል መልሲ ስዒቦም። ንሁ ድማ ኣርሰናል ኣብ ካልኣይ እግሪ ብክልተ ሸወታት ሩሶን ሓንቲ ናይ ማሪናን 3-0 ተዓዊታ ብድምር 2 እግሪ 3-2 ስዒራ ናብ ፍርቂ ፍጻሜ ቻምፒዮንስ ሊግ ደቂ ኣንስትዮ ሰጊራ። ሪያል ማድሪድ ፈጣሪ ተሓወሰን ከቢድ ዝናብ ሃሪሙ ንሜዳ ኣየጨፍቐላን ከም ቀዳማይ እግሪ ካብ ዝውድድር ድማ ተፋንያ። ደቂ ኣንስትዮ ኣርሰናል ጉየአን ፈጺመን እታ በትሪ ንደቂ ተባዕትዮ ኣቐቢለን ኣለዋ። ንዓወተን ይስዕብዎ ዶ ወላሲ ኣብቲ ዳግማይ ጥምጥም ምስ ማድሪድ የግድዕወን? እዚ ከምዚ ኢሉ እንከሎ ፈረንሳዊት ክለብ ሊዮን ኣብ ልዕሊ ጀርመናዊት ክለብ ባየር ሙኒኽ ደቂ ኣንስትዮ ብክልተ እግሪ ብገፊሕ ውፅኢት 6-1 ተዓዊታ ናብ ፍርቂ ፍጻሜ ሰጊራ። ኣብ ቀዳማይ እግሪ ናብ ጀርመን ተጓዒዛ 2-0 ተዓዊታ ትማሊ ድማ ኣብ ሜዳኣ ደጊማ 4-1 ተዓዊታ። ሎም ምሸት እውን ክልተ ናይ ርብዒ ፍጻሜ ፀወታት ደቂ ኣንስትዮ ክስዕቡ እዮም። ባርሴሎና ኣብ ቀዳማይ እግሪ ናብ ጀርመን ተጓዒዛ ንወልፍስበርግ 4-1 ስዒራታ ብምንባራ ምሕላፋ ዳርጋ ርጉፅ እዮም። ክልተ እንግሊዛውያን ክለባት ቸልሲን ማንቸስተር ሲቲን ኣብ ቀዳማይ እግሪ ርክበን ማንቸስተር ሲቲያ ኣብ ሜዳኣ ካብ ትፅቢት ወጻኢ 2-0 ተዓዊታ። ቸልሲ ሎም ምሸት ኣብ ሜዳኣ ነዚ ውፅኢት ሕውያ ክትሰግር ዝሕኮር ተሪር እምባ ክፅብያ እዩ። ኣብ መወዳእታ ተወሳኺ ዜና ዳርጋ ነቶም ኣለዉ ዝበሃሉ ስምያት ተጻወቲ መድረኽ ፕሪምየር ሊግ ባዕሉ እዩ ዝቕምቅሞም። ናይ ኩሎም ዝተፈረሞ ማልያታት ህያብ ዝተዋህቦ ድማ ኣብ መናድቕ ትካሉ ሰቒልዎ ይርአ። ክሳብ ብውልቃዊት መገዲ ኣየር ካብ እንግሊዝ ናብ ቻይና ኣስታት 9,000 ኪሎ ሜትር ተጓዒዙ ዝቕምቅመሉ ኣጋጣሚ እውን ኣሎ። ሰንዮ ዝተባህለ እናቐምቀማይ ሰኒ ሆም ኤክስዋይ ዝሰምዮ ዝውንን ካይ ሃቨርትዝ፣ ቡካዮ ሳካ፣ ብሩኖ ፈርናንደዝ፣ ሎፍተስ ቺክ፣ ሜሰን ማውንት፣ ማርቲን ኦዴጋርድ ገለ ካብቶም ካብ ነዊሕ ዓመታታት ሒዞም ኣብ እንዳ ቀምቀማይ ሰንዮ ስሩዓት ዓማዊል ክውሰዱ ዝኽእሉ ተጻወቲ መድረኽ ፕሪምየር ሊግ እዮም። ብቆፀራ መጺኦም ንክቕምቀሙ 65 ፓውንድ ክኸፍሉ ከለዉ ናብ ገዝኦም መጺኡ ንክቕምቀሞም ድማ 250 ፓውንድ የኽፍሎም። ቅድም ኢሉ ሰንዮ ኣብ ሓደ ትካል ተቆፂሩ እዩ ዝሰርሕ ነይሮም። በዞም ስምያት ተጻወቲ ተጠላቢ ክኸውን ምስ ጀመረ ድማ ናቱ ትካል ከፊቶም ተጻወቲ ንሓድሕዶም እናተነጋገሩ ብቁፅሪ ዓማዊሉ እናተዓጻጸፉ መጺኦም ካብ ለንደን ሓሊፉ ናብ ዝተፈላለያ ከተማታት እንግሊዝ እናተጓዓዘ ኣብ ገዝኦም ክቕምቅሞም ጀመረ። ካብ እንግሊዝ ወጻኢ እውን
እናተጠልበ መጽዮም ተጻዋቲ ኣብ ክራማት ኣብ ኣሜሪካ ይኹን ኣብ ካልኦት ኣህጉራት ኣብ ዘካይድዎ ዑደት ናብኡ መጽዩ ክቕምቅሞም ይጽውዕዎም ኣብ ዋንጫ ኣውሮጳ 2024 እውን ናብ ጀርመን ተጸዊዑ ዝቕምቅሞም ነይሮም እዮም ጾግሪ ንክምቅስ እቲ ዝነውሐ ጉዕዞ ዘካየደ ግን ብራዚላዊ ተጻዋታይ ቼልሲ ነበር ራሚረዝ ብ2016 ምስ ቻይናዊት ክለብ ጃንግሱ ምስ ፈረመ ወርሓዊ ብፍሊት መገዲ ኣየር 5500 ማይልስ ወይ 8800 ኪሎሜትር ተጓዒዙ ናብ ቻይና ብምምጻእ ክቕምቅሞ ዝጠልቦ ዝነበረ እዮም ብዛዕባ እዚ ንሳን ስፖርት ኣብ ዝሃበ መግለጺ ሰንዮ ራሚረዝ ኣብ ቻይና ክጻወት እንከሎ ኣብ ወርሒ ሓንሳብ ኣብ ገሊኡሲ 2 ግዜ ኣብ ወርሒ ይኸዶ ነይረ በፂሕ ንኽምለስ 3 ወይ 4 መዓልታት ይዝወስደለይ ነይሮም ንሰባት ኣይርድኦምን እዮም ከምዚ ኣርእስቲ ንምስራሕ ኮይኑን ይስምዖም ከምኡ ግን ኣይኮነን ንፀጉርኻ ዝፈልጦ ቀምቀማይ ክህልወካ ትዕድልቲ እዮም ኣብ ልዕለይ ዝነበሮም እምነት ከቢድ እዩ ኣነ እውን ከም ዓማዊለይ ድሌታቶም ንከማልእ ድሕር ዝብል ኣይነበርኩን ኢሎም ብኸመይ ምስ ራሚረዝ ተላልዩ ምስ ተሓተ መጀመርያ ሰራሕተኛኦም ንወዱ ሒዛቶ መጽያትኒ ወዲ ራሚረዝ ምዃኑ ይፈለጥኩን ጽቡቕ ገይረ ምስ ቀምቀምኮ ኣብ ካልኣይ መዓልቲ ሒዛቶ ምስ መጸት ናብ ገዛ መጽየ ክቕምቅም ዝኽእል እንተኾይነ ሓቲታትኒ ተቐቢለያ ናብ ዝሃበትኒ ኣድራሻ ከይደ ምስ ኳሕኳሕኩ ራሚረዝ ምስ ከፈተኒ ከኣምን ኣይከኣልኩን ካብታ መዓልቲ ጀሚሩ ምስ ዊልያንን ኦስካርን ክልቲኦም ኣብ ክለብን ሃገርን መጻወቱ ዝነበሩ ድማ ኣላልዩኒ ብራዚላውያን ተጻወቲ ንሓድሕዶም ጥቡቕ ርክብ ስለ ዘለዎም ነቲ ሓደን ተፈሊጥካዮ ንኹሎም ክትፈልጦም ቀሊል ኢሎም ሰንዮ ንሞይኡ መልኪቱ ናብ ሓደስቲ ወለዶ ኣብዚ ዓውዲ ንሱ በፂሕዎ ዘሎ ንህቡባት ሰባት ንምቃስ ክበፅሑን ዝደልዩ ከማኽር ምስ ተሓተ ዓቕሊ ክህልወካ ኣለዎ ይዝከረኒ ንስራሕ ክጅምሮ ከለኹ ሰሙን ሙሉእ ብዘይ ዕረፍቲ ሰሪሐ 30 ፓውንድ ጥራይ ሒዘን ገዛይ ዝኸደሉ እዋናት ነይሮም የፍቅሮ ስለ ዝነበርኩ ግን ሓንቲ መዓልቲ ክገድፎ ሓሲበ ይፈልጥን ምስ በለ ክልተ ተጻወቲ ኩዕሶ እግሪ ቀምቂሞም ዘይፈልጥ ንኽቕምቅሞም ዕድል እንተዝወሃቦ ዝሓርዮም ምስ ተሓተተ ዴቪድ ቤካምን ክርስቲያኖ ሮናልዶን ቤካም ብነብሱ ፋሽን እዩ ጸላው ሰብ ድማ እዩ ምስቲ ዝሰርሖ ፋሽን ዝኸይድ ስታይል ክቕምቅሞ ኢለ ኩሉ ግዜ ምስ ነብሰይ ይሓስብ ኢሎም ንምክትታልኩም ነመስግን ትሕዝቶና ኣብዚ ፍጸም ኣብ ቀጻሊ ክሳብ ንራኸብ ሰሰናይ